ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኮንካ ትርከብሲ ኣነ ንኣኻ ጥራይ በደልኩ። ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ ንይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ እውን ጥበብ መሃረኒ። ምእንቲ ክጸርስ ምእንቲ ኣጽርየኒ፣ ካብ በረድ ክጽዕዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ሕጎሳስ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘላ ኣበሳይ እውን ደምስሶ። ወኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ወኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጐይታየ፣ ኣፈይ ምስጋና ክነግር፣ ከናፍረይ ክፈት። መስዋእቲ ባህ የብለካን እዩ፣ ተዘይኮነስ መቕረብኩልካ ነረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ወኣምላኽ፣ ንስቡርን ቁጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ። መካትያት ኢየሩሳሌም ንደቕ። ሽዑ መስዋእቲ ጽድቂ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌሉያ። ጸሎት ግዜ ድቃስ። ንክርስቶስ ንጉሰይን ኣምላኸይን ምስጋና ኣቕርበሉ፣ ሓጢኣተይ ክሓድገለይ ከኣ እልምኖ። መዝሙር 130። ወእግዚኣብሔር፣ ካብ ዓሚቝ ናባኻ ኣእወኹ። ጐይታየ፣ ድምጸይ ስማዕ። ኣእዛንካ ናብ ድምጺ ምህልላይ የቕልባ። ወእግዚኣብሔር፣ ኣበሳ እንተ ተቖጻጸርካስ፣ ጐይታየ፣ መን ደው ክብል እዩ? ግናኸ ምእንቲ ክፈርሑኻ ይቕረታ ምሳኻ ኣሎ። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። ሳህሊ ኣብ እግዚኣብሔር፣ ብዙሕ ምድሓን ከኣ ኣብኡ እዩ እሞ፣ ወእስራኤል ንእግዚኣብሔር ትጽበዮ፣ ንሱ እውን ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። ቀጽሉ። 1:30. 1:30. Oh, yeah. I can't find it. 1:30. 113? 130, 130. Yeah, it's not here. ቀጽላ። መዝሙር 131። ኦ እግዚኣብሔር፣ ልበይ ኣይተኣበየን፣ ኣዒንተይ ከኣ ልዕል ኣይበላን። ኣብ ኣብይን ዘየስተውዕሉን ነገር ኣይመላለስን። ንነፍሰይ ኣህዳእክዋ፣ ስቕ ኣበልክዋ። ከም ጡብ ዝሓደገ ህጻን ኣብ ሕቑፊ ኣዲኡ፣ ነፍሰይ ከምቲ ጡብ ዝሓደገ ህጻን ኣባይ ከምኡ እያ። ኣታ እስራኤል፣ ካብ ሕጂ ንዘለኣለም ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። 31. This one. You have it. I don't have it. For now. Lord, remember David in all his meekness, how he swore to the Lord and vowed to the God of Jacob, saying, I will not go into the dwelling of my couch, of my house, or go up to the bed of my couch. I will not give sleep to my eyes, nor slumber to my eyelids, nor rest to my temples, until I find a place for the Lord and a dwelling place for the God of Jacob. Behold, we heard of it in Ephrathah, we found it in the fields of the wood. Let us enter into his dwelling and worship at the place where his feet stood. Arise, O Lord, into your rest, you and the ark of your holy place. Your priests shall clothe themselves with righteousness, and your righteous shall exult. For the sake of your servant David, do not turn away your face from your anointed. The Lord has sworn in truth to David, he will not turn from it. Of the fruit of your loins I will set upon your throne. If your children keep my covenant, my testimonies, which I will teach them, their children also will sit upon your throne forever. For the Lord has selected Zion, he has chosen her a dwelling for himself. This is my resting place forever. Here I will dwell, for I have desired it. In blessing I shall bless her honey. Her poor I shall satisfy with bread. Her priests I shall clothe with salvation, and her saints with rejoicing shall rejoice. There I shall raise a horn to David. I prepared a lamp for my anointed. His enemies I shall clothe with shame, and my holiness shall flourish upon him. Amen. Hallelujah. ኣሜን። ሃሌሉያ። መዝሙር 133። እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ። ከምቲ ክቡር ዘይቲ ኣብ ርእሲ፣ ኣብ ጭሕሚ፣ ኣብ ጭሕሚ ኣሮን፣ ናብቲ ዘፈር ልብሱ ዝወርድ እዩ። እግዚኣብሄር ኣብኣ በረኸትን ህይወትን ንዘለኣለም ኣዚዙ እዩ እሞ፣ ከምቲ ናብ ኣኽራን ዝወርድ ጠሊ ሄርሞን እዩ። ሃሌሉያ። ኣሜን። ሃሌሉያ። መዝሙር 134። እንሆ፣ ኣቱም ብለይቲ ኣብ ቤት እግዚኣብሄር እትቖሙ ኩልኹም ባሮት እግዚኣብሄር፣ ንእግዚኣብሄር ባርኽዎ፣ ኣእዳውኩም ናብ መቕደሱ ኣልዕሉ። ንእግዚኣብሄር ከኣ ባርኽዎ፣ ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ካብ ጽዮን ይባርኽካ። ኣእዳውኩም ናብ መቕደስ ኣልዕሉ፣ ንእግዚኣብሄር ባርኽዎ፣ ሰማይን ምድርን ዝገበረ እግዚኣብሄር ካብ ጽዮን ይባርኽካ። ሃሌሉያ። ኣሜን። ሃሌሉያ። መዝሙር 137። ኣብ ጥቓ ርባታት ባቢሎን ተቐመጥና፣ ንጽዮን ምስ ዘከርና በኼና፣ መሰንቆታትና ኣብቲ ኣብኣ ዘሎ ጎላት ሰቐልና። እቶም ዝማረኹና ናይ መዝሙር ቃላት ካባና ደለዩ። እቶም ሰቐይትና እውን ሓደ መዝሙር ጽዮን ዘምሩልና እንዳበሉ ክንህጎስ ለመኑና። ከመይ ጌርና እሞ መዝሙር እግዚኣብሔር ኣብ ምድሪ ጓና ክንዝምር? የሩሳሌመየ፣ እንተ ረሲኤክስ የማነይቲ ኢደይ ትረስኣኒ። እንተ ዘይዘኪረኪ ንየሩሳሌም ከኣ ሓለፎ ኩሉ ሓጎሰይ እንተ ዘይገይረያሲ፣ መልሓሰይ ኣብ ትንሃገይ ትጣበቕ። ዎ እግዚኣብሔር፣ ነቶም ኣፍርሱ፣ ክሳዕ መሰረታ ኣፍርስዋ ዝበሉ ደቂ ኤዶም፣ ብመዓልቲ የሩሳሌም ዘክሮም። ኣቲ ክትዓንዊ ዘሎኪ ጓል ባቢሎን፣ ሕነ እቲ ዝገበርክና ዝፈድየኪ ምስጉን እዩ። ንህጻናትኪ ሒዙ ኣብ ከውሒ ዘጭፍልቖም ምስጉን እዩ። ሃሌሉያ። ኣሜን። ሃሌሉያ። 137። I will give thanks to you, O Lord, with my whole heart, for you have heard all the words of my mouth. Before the angels I will chant to you, I will worship toward your holy temple and give thanks to your name on account of your mercy and your truth, for you have magnified your holy name above all. The day in which I call upon you, hear me speedily. You shall exceedingly look upon my soul with power. Let all the kings of the earth, O Lord, give thanks to you, for they have heard all the words of your mouth. And let them sing in the ways of the Lord, for great is the glory of the Lord. The Lord is high, and he regards the lowly, and he knows the existing things from afar off. If I walk in the midst of affliction, you shall revive me. You have stretched forth your hands against the wrath of enemies, and your right hand has saved me. O Lord, you shall reward on my behalf. Your mercy, O Lord, endures forever. Do not overlook the works of your hands. Amen. Hallelujah. ኣሜን። ሃሌሉያ። መዝሙር 141። ጐይታየ፣ ናባኻ ኣእዊ ኣለኹ፣ ቀልጢፍካ ምጸኒ። ክጽውዓካ ከለኹ ንድምጸይ ጽን በሎ። ጸሎተይ ኣብ ቅድሜኻ ከም ዕጣን፣ ምልዓል ኢደይ ከም መስዋእቲ ምሸት ይኹን። ጐይታየ፣ ንኣፈይ ቀፊር ግበረሉ፣ ደገ ኸናፍረይ ሓሉ። ምስ ገበርቲ እከይ ረሲእነት ከይገብርሲ፣ ንልበይ ናብ ክፍኣት ኣይተዘንብሎ። ኣነ እውን ካብቲ ጥዑም ብልዖም ኣይብላዕ። ጻድቕ ይውቅዓኒ ለውሃት እዩ፣ ይዝለፈኒ ዘይቲ ርእሲ እዩ፣ ርእሰይ ኣይእበዮ። ጸሎተይ ገና ብእከዮም እዩ። ፈረድቶም ብገደል ምስ ጸደፉ፣ ቃላተይ ጥዑም ምዃኑ ክሰምዑ እዮም። ከምቲ ንሰብ ንምድሪ ዝሓርሶን ዝትልሞን፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ዎ እግዚኣብሔር ጐይታየ፣ ኣዕጽምትና ከምኡ ኣብ ኣፍ ሲኦል ተበተነ። ዎ እግዚኣብሔር ጐይታየ፣ ኣዒንተይ ናባኻ እየን፣ ኣባኻ እውከል ኣለኹ። ንነፍሰይ ኣይትኽዓዋ፣ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይን ሓልወኒ። ኣነ ክሓልፍ ከለኹስ ረሲኣን ኣብ መጻወዲኦም ይውደቑ። ሃሌሉያ። It's not charging. መዝሙር 142። ብዓውታ ናብ እግዚኣብሔር ኣእዊ፣ ብድምጸይ ናብ እግዚኣብሔር እምህለል ኣለኹ። ጓህየይ ኣብ ቅድሚኡ እኽኡ፣ ሽግረይ ኣብ ቅድሚኡ እነግር። መንፈሰይ ኣብ ውሽጠይ ምስ ማህመነ፣ መገደይ ፈለጥካ። ኣብታ ዝሓልፋ መገዲ መፈንጠራ ሓብኦለይ። ኣብ የማን ጠምት እሞ ርኤ፣ ዝፈልጠኒ የልቦን። መዕቆቢ ሰኣንኩ፣ ንነፍሰይ ግዲ ዝገብረላ የልቦን። ዎ እግዚኣብሔር፣ ናባኻ ኣእዊ ኣለኹ። ንስኻ መዕቆብየይ፣ ኣብ ምድሪ ህያዋን ግደይ ኢኻ። ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ። ሃይሎምኒ እዮም እሞ ካብ ሰጎግተይ ኣናግፈኒ። ንስምካ ክማሕሱስ ንነፍሰይ ካብ መእሰርቲ ኣውጽኣያ። ሰናይ ክትገብረለይ ኢኻ እሞ ጻድቃን ክኸቡኒ እዮም። ሃሌሉያ። ኣሜን። ሃሌሉያ። መዝሙር 146። ሃሌሉያ። ነፍሰየ ንእግዚኣብሔር ኣመስግኒ። ብህይወተይ ከለኹ ንእግዚኣብሔር ከመስግኖ፣ ክሳዕ ዘለኹ ንኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣሎ ወዲ ሰብ ኣይትወከሉ። ትንፋሱ ይወጽእ፣ ናብ መሬት ይምለስ፣ በታ መዓልቲ እቲኣ ሃቐንኡ ይጠፍእ። ኣምላኽ ያዕቆብ ዘረድኤቱ፣ ተስፍኡ ኸኣ ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይን ምድርን ንባሕርን ኣብኡ ዘሎ ኩሉን ዝገበረ፣ ንሓቂ ክሳዕ ዘለኣለም ዝሕሉ፣ ንጥቑዓት ፍትሒ ዘውጽኣሎም፣ ንጥሙያት እንጌራ ዝህቦም ንሱ እዩ። እግዚኣብሔር ንእሱራት ይፈትሖም፣ እግዚኣብሔር ንዒንቲ ዕዉራት ይኸፍተን፣ እግዚኣብሔር ንዝደነኑ የቕንዖም፣ እግዚኣብሔር ንጻድቃን የፍቅሮም፣ እግዚኣብሔር ንስደተኛታት የዕቅቦም፣ እግዚኣብሔር ንዝኽታማትን ንመበለትን ይኣልዮም፣ ንመገዲ ረሲኣን ግና ይጠዋውያ። እግዚኣብሔር ንዘለኣለም ይነግስ፣ ወጽዮን ኣምላኽኪ ንውሉድ ወለዶ ይነግስ። ሃሌሉያ፣ ሃሌሉያ። ኣሜን። ሃሌሉያ። መዝሙር 147። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንኢየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ፣ ንልቦም እተሰብሩ ይፍውስ፣ ነቑሳሎም ይዝንን፣ ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጎይታና ዓብዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንኣምላኽና ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጎልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳ ንዝምህለሉ ጨዋዊትን ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዝፈርህዎ ንጸግኡ እውን ዝጽበዩ ይሕጎስ። ማህርሃር ማዕጹኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እሞ፣ ኦ ኢየሩሳሌም፣ ንእግዚኣብሔር ኣመስግኒ፣ ኦ ጽዮን ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎይ። ንበረድ ከም ርፍራፍ ይድርብዮ፣ ኣብ ቅድሚ ቁሪ ኸመን ይቐውም። ቃሉ ይሰድድ እሞ የምክኾ፣ ንፋሱ የንፍሶ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈለጡን። ሃሌሉያ፣ ሃሌሉያ። ኣሜን። ኣሜን፣ ሃሌሉያ። ሰሚ፣ go ahead. እግዚኣብሔር ኣብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእክቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርህን ኣመስግንዎ፣ ኣቱም ብርሃት ከዋክብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። የመስግንዎ። ንዘላለመ ዓለም ኣቕሞም፣ ዘይሓልፍ ሕጊ ኸዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሃውን በረድን ኣሳሃያታን ግመን፣ ቃሉ ኣተስልጥ ህቦብላን፣ ኣቱም ኣኽራንን ቁረቢትን ኩልኹም፣ ፈረየቲ ኣህዋምን ጽህድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታትን ምድርን ኩላትኩም፣ ኣህዛብን መሳፍንትን ኩላትኩም፣ ፈረድቲ ምድርን ኣጉባዝን ጎራዙትን፣ ዓበይቲ ምስ ንኣሽቱ፣ ስሙ በይኑ ልዕሊ እዩ። ግርማኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቢ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዘቐረቦ ህዝቢ የመስግንዎ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ ጐይታ ሰራዊት። ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤት መቕደስ መጸ። ወለዲ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ባረኾ፣ "ኦ ጐይታይ፣ ነቲ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ምስጋና ንእግዚኣብሔር ኣምላኽና ይኹን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። ምግጋይ ዝሓለፈ ዕድመይ ንኹነኔ ንፍርድን ብቕኑዕ ስለ ዝኾነ ብብዝሒ ሓጢኣት እርድእን ኣንቀጥቅጥን ኣለኹ። ግናኸ ነፍሰይ ግና ኣብ መሬት ትነብሪ፣ ካብ ሃሎኽስ ትነሃሲ። ምኽንያቱ መሬት ኣብ መቓብር ኣይውደሶን እዩ፣ ኣብ ሞት ከኣ ዝዝክሮ የልቦን። ኣብ ገሃነምውን ዘመስግኖ የልቦን እሞ፣ ካብ ድቃስ ትህኪ ተንሲእኪ ናብ መድሕንኪ ብንስሓ ኣብ ኣምላኽ መሃረንን ኣድሕነንን እናበልኩ ተማህጸኒ። ስብሐት ለአብ ወወልድ ወመንፈስ ቅዱስ። If life were everlasting and this world ever existing, you would have an excuse, O my soul. But if your wicked deeds and ugly evils were exposed before the just judge, what answer would you give while you are lying on the bed of sins, negligent and discipling the flesh? O Christ our God, before your awesome seat of judgment I am terrified, and before your council of judgment I submit, and from the light of your divine radiance I tremble. I, the wretched and defiled, who lies on my bed, negligent in my life, but I take example of the publican, beating my chest and saying, "O God, forgive me and have mercy on me, a sinner." ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝገማጥር ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኽንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቅቃሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምን ኣላይት ኣደን ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጐይታ ኢየሱስ ክርስቶስ ተስፋ ኢኺ። ኦ ጐይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልአ እዩ። ኣሜን። ኦ ጐይታ፣ ከምታ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ ኣብ እዋኑ ምግቢ ትህቦም። ወኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ወጎይታ ንስኻ ኢኻ ካብዛ ዓልየት ንዘለኣለም ተድሕነናን ትዕቑበናን። ኣሜን። ወጎይታ ብሩኽ ኢኻ እሞ ፍርድኻ መሃረኒ። ወጎይታ ብሩኽ ኢኻ እሞ ሓቅነትካ ረድኣኒ። ወጎይታ ብሩኽ ኢኻ እሞ ክብርኻ ኣብርሃለይ። ወጎይታ ብሩኽ ኢኻ፣ ወጎይታ ምሕረትካ ንዘለኣለም ይነብር። ወጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ወጎይታይ ንዓኻ በዲለ እየ እሞ መሓረንን ነፍሰይ ኣድሕና እናበልኩ ጽሊ ኣለኹ። ወጎይታይ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቁኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ወቅድሚ ዓለም ዝነበርካን ንዘለኣለም እትነብርን ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ብጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሐረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሐረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንሥአ፣ ምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሐረና። ምስጋና ንኣቦን ንወድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ጽብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከም ዘልናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስቲ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ኣዘክርልና። Introduction to the Creed. We exalt you, the Mother of the true light. We glorify you, O Saint Theotokos, for you brought forth unto us the Savior of the whole world. He came and saved our souls. Glory to you, O Master, our King, Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of sins. We proclaim the Holy Trinity in one Godhead. We worship him, we glorify him. Lord, have mercy, Lord, have mercy. Lord, bless us. Amen. We believe in one God, God the Father, the Pantocrator, creator of heaven and earth and all things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, Light of light, true God of true God, begotten, not created, of one essence with the Father, by whom all things were made, who for us men and for our salvation came down from heaven and was incarnate of the Holy Spirit, of the Virgin Mary, and became man. And he was crucified for us under Pontius Pilate, suffered, and he was buried on the third day. He rose from the dead according to the Scriptures, ascended into the heavens, he sits at the right hand of his Father, and he is coming again in his glory to judge the living and the dead, whose kingdom shall have no end. Yes, we believe in the Holy Spirit, the Lord, the life giver, the giver of life, who proceeds from ኦ ጐይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት፣ ኣምላኽ ሓይልታት ምሳና ኹን፣ ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ በደልና ይቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ ይቕረ በለልና። ኦ ጐይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና፣ ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ ኣዴና ቅድስት ድንግል ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍትውቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ሕዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓርቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ፣ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ናይ ንስሓ ጸሎት ድሕሪ ነፍሲ ወከፍ ሰዓት። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻን ርህሩህን፣ ነቶም ኣነ ዝቐዳማዮም ሓጢኣተኛታት እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ። ስጋናን ሓሳባትናን ስጋናን መንፈስና ቀድስ። ስጋናን ሓሳባትናን ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውንኦም ክንዕቆብ፣ ብቅዱሳት መላእኽቲ ክሓልወና፣ ናብ ውህደት እምነት ከነምርሕ፣ ምእንቲ እቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኣምላኽ ኢኻ እሞ፣ ኣሜን። ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ፣ ኣብ ሰማያት ትነብር ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣዴና ቅድስት ድንግል ማርያም። ማርያም ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማህፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍጽህቲ ደስ ይበልኪ፣ ሓጢኣትና ንኽሓድገልና ናብ ፍትው ወድኺ ኢየሱስ ክርስቶስ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ድማ ይምጻእ፣ ዘሐጉሰና ሕያውነትካ ኸኣ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ስሕተትን ሓልወና፣ ከምቲ ዝተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር፣ ንዝተጋገየ ናባኻ ክትመልሶ ትኽእል ንስኻ ኢኻ እሞ፣ ኣብቲ ቀጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኸኣ ኣብ ዘእወናሉ ግዜ እትሰምዓና ንስኻ ኢኻ። ድኻምና እትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና እስመ መሃሪ ኣንተ እግዚኣብሔር ኣምላክነ። ንስኻ ኩሉ ግዜ ሄር ወዲ ሰብ ኣብ ስለ ዝኾንካ ናብዚ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ኢልካ ኢኻ። ንሕሩያትካ ሰናያት እትህብ ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሃብቲ ሰናያትካ ሃበኒ፣ ንህዝብኻ እውን ምድሓን እትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና፣ ከም ዕብየት ምሕረትካ ድማ ኣበሳና ደምስስ። ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ክንሓስብ፣ ናይ ስርቂ ምስጋና ክንፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ ምንድላጽ፣ ንኣዒንትና ድማ ካብ ንብዓት፣ ነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። በእንተ ሥላሴ እግዚኦ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ። እግዚኦ ተሣሃለነ። በእንተ ርዳዌከ። እግዚኦ ተሣሃለነ። በእንተ ርዳትከ። እግዚኦ ተሣሃለነ። በእንተ ትስብእትከ። እግዚኦ ተሣሃለነ። በእንተ ልደትከ። እግዚኦ ተሣሃለነ። በእንተ ማኅፀና ዘጾረከ። እግዚኦ ተሣሃለነ። በእንተ አእዳዊሃ ለገሰሳከ። እግዚኦ ተሣሃለነ። በእንተ አብራኪሃ ለሐቀፋከ። እግዚኦ ተሣሃለነ። በእንተ አጥባቲሃ ለሐፀናከ። እግዚኦ ተሣሃለነ። በእንተ ከናፍሪሃ ለሰዐማከ። እግዚኦ ተሣሃለነ። በእንተ ዘባና ዘሐዘለከ። እግዚኦ ተሣሃለነ። በእንተ አእጋሪሃ ለአንሰሰዋ ምስሌከ። እግዚኦ ተሣሃለነ። በእንተ ግዝረትከ። እግዚኦ ተሣሃለነ። በእንተ ጥምቀትከ። እግዚኦ ተሣሃለነ። በእንተ ጾምከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። በእንተ ትውኅዘትከ። እግዚኦ ተሣሃለነ። በእንተ ጽፍዓትከ። እግዚኦ ተሣሃለነ። በእንተ ዘሰለቡ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ቀነቶከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ጎበከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። በእንተ ብካያ ለእምከ። እግዚኦ ተሣሃለነ። በእንተ ሐዘና ለእምከ። እግዚኦ ተሣሃለነ። በእንተ ገዓራ ለእምከ። እግዚኦ ተሣሃለነ። በእንተ ትንሣኤከ። እግዚኦ ተሣሃለነ። በእንተ ዕርገትከ። እግዚኦ ተሣሃለነ። በእንተ ሥጋከ ወደምከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ። እግዚኦ ተሣሃለነ። በእንተ ዳግም ምጽአትከ እግዚኦ መሐረነ። እግዚኦ መሐረነ። እግዚኦ ተሣሃለነ። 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 ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ኣምላክነ ወመድኃኒነ ክርስቶስ። ዘወረድከ እምሰማይ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተሰባእከ እምቅድስት ድንግል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተወለድከ እማርያም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተሰቀልከ ውስተ ጎል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተጠብለልከ በአዝርእት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተከደንከ ቆጽለ በለሶን በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተገዘርከ አመ ሰሙን ዕለት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተምህርከ ከመ ሕፃን በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘልህከ በበሕቅ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተአዘዝከ ከመ ገብር በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተጠመቅከ በዮርዳኖስ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘተመከርከ በገዳም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአንሰሰከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሐጸብከ ሰብከ ግዳዛይከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአኀዙከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቄጸሉከ አክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢራ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽዕለተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘጥዕመ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘረገጹከ ገቦከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘአውረዱከ እመስቀል በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘወደዩከ ውስተ ዝኅር በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘዐረግከ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ በተአምሪሃ ብዙኅ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ተረምሙ አውሥኡ። ማርያም በቃለ ስብሐት ጸውዑ። ቁሙ ወአጽምዑ ተአምረ ድንግል ከመ ትስምዑ። ቅድመ ስእላ ለቅድስት ድንግል መርዓተ አብ ወእመ በግዑ። ቡርክት ኣንቲ ማርያም፣ ቡርክት ኣንቲ ማርያም፣ ሰላም ማርያም፣ ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀን ምህልላነ ስማዕ ኣምላክ። እግዚአብሔር ኣብ ኣዜ ኩሉ መሃረነ ወልድ ዋሕድ ኢየሱስ ክርስቶስ ተሣሃለነ ጰራቅሊጦስ መንፈሰ ጽድቅ ስረይ ለነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ። ወለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለመሃርከነ ወተአሚ ትሰመይ ማርያም። መሃረነ አበ ሃሌሉያ። ተሣሃለነ ወልድ ሃሌሉያ። መንፈስ ቅዱስ መሃሪ ተዘከረነ በሣህል። መሃረነ አብ ሃሌሉያ። ተሣሃለነ ወልድ ሃሌሉያ። መንፈስ ቅዱስ መሃሪ ተዘከረነ በሣህል። መሃረነ አብ ሃሌሉያ። ተሣሃለነ ወልድ ሃሌሉያ። መንፈስ ቅዱስ መሃሪ ተዘከረነ በሣህል። ለከ ንዜኑ ስብሐተ ወለከ ናዕርግ። መሃረነ መሃሪ ኃጢአተነ ወአድኅነነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እስመ ውእቱ ሣህል። ሃሌሉያ መሃረነ አብ መሃሪ። ወተሣሃለነ። አብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። ምሕረትከ። ጸላእከ። እስመ መሐሪ አንተ ወብዙኅ ሣህልከ ለኵሎም እለ ይጼውዑከ ሰማይ ወምድረ ከሃሊ ዘውስተ ዐደን። ዘውስተ አድኅኖ ለአምላክነ ጻድቅ እስመ ጽድቅ ቃሉ። ንስአሎ ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። እግዚአብሔር። ውስተ እዴከ እግዚኦ አሐጽን ነፍስየ። ኀበ አምላከ ምሕረት። አሐጽን ነፍስየ። ኀበ ንጉሠ ስብሐት። አሐጽን ነፍስየ። በእግዝእየ ወአምላኪየ። አሐጽን ነፍስየ። ኵሉ ምግባረ እኩይ አድኅና ለነፍስየ። አመ ሐጽን ነፍስየ። አመ ሐጽን ነፍስየ። አመ ሐጽን ነፍስየ። ኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አሐጽን ነፍስየ። ኀበ ንጉሠ ስብሐት። አሐጽን ነፍስየ። በእግዝእየ ወአምላኪየ። አሐጽን ነፍስየ። ኵሉ ምግባረ እኩይ አድኅና ለነፍስየ። ንስአሎ። ናስተምህሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኵሉ አልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንናብየከ ተማኅፀነ። ዘይክል ኵሉ አልቦ ዘይሰኣል። ኣምላከ ነዳያን ናዛዚ ሕዙናን ናበይ ከተማ ዘይክል ኩሉ ወኣልቦ ዘይሰኣኖ። ኣምላከ ነዳያን ወተስፋ ቅቡጻን ናበይ ከተማ ይጸንዕ። ወከመ ዐቀብከነ እስከ ሠርክ ዕቀበነ እግዚኦ እምሠርክ ወእስከ ነግህ። ወበከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ እስከ ነግህ። ወከመ ዐቀብከነ እምነግህ እስከ ሠርክ ዕቀበነ እግዚኦ እምሠርክ ወእስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሉ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትሀብ። ወኢትምዐተከ እምኔነ ሃሌሉያ። ሳለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ከመ ድቦ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት በገጸ ምድር። ተንሥአ እሙታን አባ ጊዮርጊስ በሰላም አድኅወ መንግሥተ ክርስቶስ። አድኅየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ መንፈሰ ሰላም ለቅድስት ቤተ ክርስቲያን አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። አብሰራ ለማርያም ወይቤላ ትወልዲ ለቤተ ያዕቆብ ለዓለም ወአልቦ መሃልክት ለመንግሥቱ። አብየ እንቲአየ ሠናይት ርግብየ መዓዛ አፉሃ ከመ ኩል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ። የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ። ኑ ንስግድ ወንግኒ ላቲ፣ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ፣ ድንግልናቲሃ ክልኤቲ ዛቲ ይእቲ። ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ የሀሉ ማእከሌነ ማእከለ ኩልክሙ ሕዝበ ክርስቲያን ለዓለመ ዓለም። እግዚኦ መሐረነ። መሐረነ ክርስቶስ። እግዚኦ። መሐረነ ክርስቶስ። መሐረነ። በእንተ ማርያም መሐረነ ክርስቶስ። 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 በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም ወልድኪ የሐውጸነ ማርያም ሰአሊ ለነ ማርያም ለሰዓቶ ተግባረ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአት ዘገበርነ በእንተ ማርያም። መሐሪ ስረይ ለነ። እግዚኦ አውርድ ምሕረተከ በላዕሌነ። እግዚኦ አቅርብ መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አድኅን ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ አድኅን መሳፍንተ እንጦንዮስ። እግዚኦ ዕቀቦሙ መቃርዮስ ወሲኖዳ። እግዚኦ ዕቀባ ሃገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ደብረ ሰላም መድኃኔዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ሓጢኣትና ደምሲስካ ተዓርቐና። ኣሜን። መልኣካ ቅዱስ ሚካኤል ልኢካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ኣሜን። ከምቲ ንደቂ እስራኤል ባሕሪ ቆሪጽካ ብተራዳእነት ቅዱስ ሚካኤል ዘሳገርካዮም ንዓና ድማ ባሕሪ ሓጢኣት ቆሪጹ ከሳግረና መልኣካ ለኣኸልና። ኣሜን። ከምቲ ስደት እስራኤላውያን ዝወዳእኻ ስደትና ከርተትና ዝውዳኣሉ ግዜ ግበረልና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። ኣብ ሓዘን ዘለዉ ጸናንዓልና፣ ጠምዮም ጸሚኦም ዘለዉ ንስዓልና፣ ሓሚሞም ንዘለዉ ፈውሰልና፣ ብስጋ ብነፍሲ ዝተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ መስተርሆ ፍጠረሎም፣ ዝወለድናዮም ኩሎም ኣወዳቶም ኣዋልዶም ባርኸልና፣ ኣሜን። ንዓኻ ዝኾኑ ግበረልና፣ ኣሜን። ዝወፈሩ ደሓን የእትወልና፣ ዝገሹ ድማ ደሓን ምለሰልና፣ ዝሃብካና ዕድመ ኣምላኽና ንጾም፣ ንጸሎት፣ ንንስሓ፣ ንቁርባን፣ ንስነ ምግባር ክንበቕዓሉ ንስኻ ርድኣና። ኣሜን። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ኣስተርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ ቅዱስ መሐረነ ቅዱስ ቅዱስ መሐረነ። ቅዱስ ቅዱስ ተሣሃለነ። ደስ ይበልኪ፣ ደስ ይበልኪ፣ ደስ ይበልኪ፣ ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ፍቕሪ ወድኺ ጸልይልና፣ ለምንልና፣ ሓጢኣትና ክሓድገልና። ተንሥእ ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻ ንጹሓን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግና ኣይረኣዩን፣ ነዚ ንስኻትኩም ትሰምዕዎ ዘለኹም ክሰምዑ ደለዩ ግና ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹም ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥበባት ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ዘሰሚዐ ወንጌል ቅዱስ። አሕጸጽኮ እመላእክቲከ ክብረ ወስብሐተ ከለልኮ ወሤምኮ ውስተ ኵሉ ግብረ እደዊከ። ሕቀ አሕጸጽኮ እመላእክቲከ ክብረ ወስብሐተ ከለልኮ ወሤምኮ ውስተ ኵሉ ግብረ እደዊከ። ሕቀ አሕጸጽኮ እመላእክቲከ ክብረ ወስብሐተ ከለልኮ ወሤምኮ ውስተ ኵሉ ግብረ እደዊከ። ሕቀ አሕጸጽኮ እመላእክቲከ ክብረ ወስብሐተ ከለልኮ። ተሰየምኮ ውስተ ኵሉ ግብረ እደዊከ። ሕቃ ጸጽኮ እመላእክቲከ ክብረ ወስብሐተ ከለልኮ ወሴምኮ ውስተ ኵሉ ግብረ እደዊከ። ሕቃ ጸጽኮ እመላእክቲከ ክብረ ወስብሐተ ከለልኮ ወሴምኮ ውስተ ኵሉ ግብረ እደዊከ። እግዚአብሔር። ሃሌሉያ። ቁሙ ወአጽንዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። እግዚአብሔር ምስለ ኵልክሙ። ምስለ መንፈስከ። ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ ወአምላክየ ኵሉ ጊዜ። ኵሉ ጊዜ መሓረና፣ ኵሉ ጊዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና። ከም ምሕረትካ እምበር ከም በደልና ኣይትኺደና። እቲ ሕጂ ዝንበብ ቃልካ ድማ ንዓና እዩ እሞ፣ ንዓና ምዃኑ ተረዲእና ድማ ክንምርሓሉ ክንነብረሉ እስኻ ርድኣና። መልኣክካ ቅዱስ ሚካኤል ልኢኽካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ከምቶም ቅድሚ ሕጂ እተረዳእካዮም ንዓና ድማ ተራድኣና። ነፍሰ ገብርከ ናትናኤል፣ ነፍሰ ኣመትከ ገነት፣ ናይ ነፍሲ ዕረፍቲ ሃበልና፣ ሕዙናን ኣጸናንዓልና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና እምበር፣ ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ሰሪልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እንሆ ወንጌል መንግስተ ሰማያት። ኦ ወጽድቆ ዘኣወፈየኒ ኣወፈይኩከ እየ ዲያቆን። መንግስተ ሰማያት ቀሪባ ኣላ እሞ እመኑ ተነስሑ። ኣውሎጊዮስ ኪሪዮስ ኢየሱስ ክርስቶስ ወዲ ሕያው እግዚኣብሔር፣ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ። ንኽብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሳዕ ንዘለኣለም ዓለም ኣሜን። ወንጌል ሉቃስ ምዕራፍ 15 ካብ ፍቕዲ 1 ክሳብ 10። ኩሎም ተገውትን ሓጥኣንን ክሰምዕዎ ናብኡ ቀረቡ። ፈሪሳውያንን ጸሓፍትን ድማ፣ "እዝስ ንሓጥኣን ደኣ ይቕበል፣ ምሳታቶም እውን ይበልዕ" ኢሎም ኣጉረምረሙ። እዚ ምስላ እዚ ኸኣ መሰለሎም። ኣብዚ ከምዚ ኢሉ፣ ካባኻትኩም 100 ኣባጊዕ ዘለዎ እሞ፣ ካባታተን ሓንቲ እንተጠፍአት፣ ነተን 99 ኣብ በረኻ ዘይሓድግ፣ ክሳዕ ዝረኽባ እውን ነታ ዝጠፍአት ክደሊ ዘይከይድ እንታዋይ ሰብኣይ እዩ? ምስ ረኸባ ኸኣ እናተሓጐሰ ኣብ መንኩቡ ይሕንግራ። ናብ ቤቱ ምስ ተመልሰ ድማ ንኣዕሩኽቱን ንጎረባብቱን ብሓደ ጸዊዑ፣ "ነታ ዝጠፍኣትኒ በጊዐይ ረኺበያ እሞ ምሳይ ተሓጐሱ" ይብሎም። ከምኡኸ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንሳሕ ሓጥእ ኣብ ሰማይ ሓጎስ ክኸውን እዩ እብለኩም ኣለኹ። ወይስ ኣየነይቲ ሰበይቲ እያ 10 ድሪም ዘለዋ ሓንቲ ድሪም እንተጠፍኣታ መብራህቲ ዘይተብርህ፣ ቤታ እውን ዘይትኹስትር፣ ክሳዕ እትረኽባ ኸኣ ኣጸቢቓ ዘይትደሊ? ምስ ረኸበታ ድማ፣ "እታ ዝጠፍኣትኒ ድሪመይ ረኺበያ እሞ ምሳይ ተሓጎሳ" ኢላ ንኣደኖታታ ንጎረባብታ እውን ትጽውዐን። ከምኡ ድማ ብሓደ ዝንሳሕ ሓጥእ ኣብ ቅድሚ መላእኽቲ ኣምላኽ ሓጎስ ይኸውን እዩ እብለኩም ኣለኹ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ኪዳን ዘነግ መስዋዕት ዘሰርክ ዘነገረ እግዚእነ ኣምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ለእግዚእነ ኣምላክነ መድኃኒነ ኢየሱስ ክርስቶስ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም ቅድስት ድንግል ተሣሃለነ። እግዚአብሔር። ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። ይኩትዎ ለአምላክ ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህኻልና ጸልማት ሕልናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰት መስቀል ወድኻ ኣድሓንካዮ፣ ብዘይጠፍእ ከዓ ሓደስካዮ። ብትእዛዝካ ድማ ስሕተታት ጠፍአ፣ ነቲ ጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጐይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልዊ ዝኾነ፣ እወ፣ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውፅኣና ወድኻን ፍቕርኻን ጎይታና ኢየሱስ ክርስቶስ እዩ። ስለዚ ኦ ጎይታ ንሕና ባሮትካ ንውድሰካ ኣለና። ንውድሰከ እግዚኦ። ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረዶምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም ዓርኪ እመና፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራም ዝጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኽላ ቤተ ክርስቲያን ቁን መራዝብ። ኦ ጎይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእኂዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ጸሎትና፣ ለመናና፣ ምህላና ኩሉ ድማ ተቐበለልና። ተቐቢልካ ድማ መዓት ዘቑርር ምሕረት ዘውርድ ግበረልና። ቅዱስ እግዚኣብሔር ኣምላኽና፣ ንዓና ድማ ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ጸብቐልና። መልኣካ ቅዱስ ሚካኤል ልኢካ ድማ ተራድኣና። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ድማ ሰላም ሃበና። እዚ ኣብ ሃገርናን ኣብ ጎረባብትናን ዘፍርሓናን ዘስግኣናን ዘሎ፣ ዘንጸላልወና ዘሎ ውግእን ወረ ውግእን ድማ ኣምላኽና ንስኻ ቁረልና፣ ይኣክል በለና። ዝሓለፈ ይኣኽለኩም ኢልካ ተረፈ እግዚኣብሔር ኣምላኽና ናይ ሰላም፣ ናይ ዕረፍቲ፣ ናይ ቅሳነት ግበረልና። ቅዱስ እግዚኣብሔር ኣምላኽና በረኸት ኣዴና ቅድስት ድንግል ማርያም ክፈለና። ነፍሰ ገብርከ ናትናኤል ልብሰ ኣመቱ ገነት ናይ ነፍሲ ዕረፍቲ ሃበልና። ሕዙናን ኩሎም ድማ ምጽንናዕ ካባኻ እዩ እሞ ንስኻ ኣጸናንዓልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም በደሎም ከምቲ ሓደግና በደልና ንበደልና እንደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና እተመስገነ ይኹን። እቶም ኩልኹም ኣብ ርሑቕ ኣብ ቀረባ ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ነዚ ናይ ምሸት ጸሎተ ምህልላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን ነታ ዝሃበና ሰዓትን መዓልትን ድማ በቲ ዝገበረልና ከነመስግኖ፣ በቲ ደለናዮ ክንልምኖ፣ በቲ ዝኣበስናዮ ድማ መሓረና፣ ሕደገልና፣ ይቕረበለልና ክንብሎ ናብ ቤቱ ዝኣኻኸበና ኣምላኽና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ ድማ ኣምላኽና ከም ቃሉ ምህልላና ተቐቢሉ ሰሚዑ ምሕረቱ ከውርደልና፣ ሰላሙ ድማ ከፍስሰልና ናቱ ፍቓድ ይኹነልና። ኣቐድም ኣቢሉ ኣቦና ኣቦ ቀሺ ተስፎም ወንጌል ሉቃስ ምዕራፍ 15 ካብ ቁጽሪ 1 ክሳብ 10 ኣንቢብልና ነይሩ። ደጊመ ከንብባ እየ። ወንጌል ሉቃስ ምዕራፍ 15 ካብ ቁጽሪ 1 ክሳብ 10። ኩሎም ተገውትን ሓጥኣንን ክሰምዕዎ ናብኡ ቀረቡ። ፈሪሳውያንን ጸሓፍትን ድማ፣ "እዝስ ንሓጥኣን ደኣ ይቕበል፣ ምሳታቶም እውን ይበልዕ" ኢሎም ኣጉረምረሙ። እዚ ምስላ እዚ ኸኣ መሰለሎም። ከምዚ ኢሉ፣ "ካባኻትኩም 100 ኣባጊዕ ዘለዉ እሞ፣ ካባታተን ሓንቲ እንተጠፍኣቶስ፣ ነተን 99 ኣብ በረኻ ዘይሓድግ፣ ክሳዕ ዝረኽባ እውን ነታ ጠፍአት ክደሊ ዘይኸይድ እንታዋይ ሰብኣይ እዩ? ምስ ረኸባ ኸኣ እናተሓጐሰ ኣብ መንከቡ ይሕንግራ። ናብ ቤቱ ምስ ተመልሰ ድማ ንዕሩኹን ንጎራብቱን ብሓደ ጸዊዑ፣ 'ነታ ዝጠፍኣትኒ በጊዐይ ረኺበያ እሞ ምሳይ ተሓጐሱ' ይብሎም። ከምኡ ኸኣ ካብ ንስሓ ዘይደልዩ 99 ጻድቃን ብሓደ ዝንስሕ ሓጥእ ኣብ ሰማይ ሓጐስ ክኸውን እዩ እብለኩም ኣለኹ። ወይስ ኣየነይቲ ሰበይቲ እያ 10 ድሪም ዘለዋ፣ ሓንቲ ድሪም እንተጠፍኣታ መብራህታ ዘይተብርህ፣ ቤታ እውን ዘይትኹስትር፣ ክሳዕ እትረኽባ ከኣ ኣጸቢቓ ዘይትደልያ? ምስ ረኸበታ ድማ፣ 'እታ ዝጠፍኣትኒ ድሪመይ ረኺበያ እሞ ምሳይ ተሓጐሳ' ኢላ ነዳኖታታን ንጎራብታን ትጽውዐን። ከምኡ ድማ ብሓደ ዝንስሕ ሓጥእ ኣብ ቅድሚ መላእኽቲ ኣምላኽ ሓጐስ ይኸውን እዩ እብለኩም ኣለኹ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ እቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ቅዱስ ወንጌል። ከም ፍቓድ እግዚኣብሔር ኣምላኽና ነተን ዘለዋና ግዜ ካብዛ ዘንበብናያ ቁጽሪ 10፣ ከምኡ ድማ ብሓደ ዝንስሕ ሓጥእ ኣብ ቅድሚ መላእኽቲ ኣምላኽ ሓጐስ ይኸውን ዝብል መበገሲ ቃል ገርና ክንመሃር ኢና እሞ፣ ኣነ ዘይኮንኩ እቲ ጐይታ ቃል ኣባይ ሓዲሩ ንኹልና ዝኸውን ክምህረና፣ ልሳነይ ክቐብእ፣ መገድና ዘቕንዕ ንኹልና ዝኸውን ቃሉ ክዘርኣልና ኩልኻትኩም ኣብ ጸሎትኩም ዘኩርኒ። እቲ እንሰምዖ ቃሉ ድማ ናቱ ቃል ምዃኑ ፈሊጥና ተረዲእና ብናይ መንፈስ ኣእዛን ክንሰምዕ ድማ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። እዚ ዕለት እዚ ከም ቤተ ክርስቲያንና ኣቋጻጽራ ሕዳር 12 ካብቲ በዓላት ዓበይቲ እተኽብሮ ቤተ ክርስቲያንና፣ እዚ በዓል እዚ ድማ ቅዱስ ሚካኤል ሕዳር ኣብ ሃገርና ኣብ ዝተፈላለየ ዓድታት ብኽብሪ ተጸምቢሉ እዩ ዝውዕል እሞ፣ ንዓና ድማ መልኣኹ ቅዱስ ሚካኤል ልኢኹ ኣምላኽና ይራዳኣና። እዚ ዕለት እዚ እግዚኣብሔር ኣምላኽና ድሕሪ ናይ 430 ዓመት ናይ ባርነት፣ ናይ ስደት፣ ንእስራኤላውያን ብሙሴ መሪሕነት፣ ብቅዱስ ሚካኤል ድማ ተራዳእነት ባሕሪ ቆሪጹ ናብ ምድሪ ተስፋ ንኽኣትዉ ዘሰጋገረሎም ዕለት እዩ እሞ፣ እዛ ባሕሪ ኮይናህና ዘላ ዓለምና ድማ ንዓና ኣምላኽና ባሕሪ ሓጢኣት ቆሪጹ ከሳግረና ኣምላኽና መልኣኹ ቅዱስ ሚካኤል ይልኣኸልና። መጀመርያ ኣምላኽና መልኣኹ ቅድሚ መልኣኹ፣ ንሙሴ እውን ቅድሚ መልኣኹ፣ ኣብቲ ዘጸኣት ምዕራፍ 2 ካብ ቁጽሪ 25 ጀሚሩ እንታይ እዩ ዝብለና? ኣውያቶም፣ ብኽያቶም፣ ገዓሮም ናይ ደቂ እስራኤል ኣብ ቅድሚ ኣምላኽ ደየበ እሞ፣ እግዚኣብሔር ድማ እቲ ምስ ኣቦታቶም ዝኣተዎ ኪዳን፣ ምስ ኣብርሃምን ምስ ይስሐቅን ምስ ያዕቆብን ዘከረ እሞ፣ እግዚኣብሔር ድማ ሃለዋት ደቂ እስራኤል ፈለጠ ብለና። ክብሪ ንኣምላኽ ይኹን። ኣምላኽና ሎሚ ድማ ሃለዋትና ይፍለጥ። ብቕንዕና ዝመርሑ ከም በዓል ሙሴ ኣቦታት፣ ከምኡውን መልኣኹ ልኢኹ ክራዳኣና፣ መልኣኹ ልኢኹ ድማ ክሕልወና፣ ከምቲ ኣብ ዘጸኣት 23 ቁጽሪ 20፣ ኣብ መገዲ ክሕልወካ፣ ናብቲ ዘዳለኽዎ ቦታ ድማ ከእትወካ፣ እንሆ ኣነ መልኣኸይ ቀቅድሜኻ እልእኽ ኣለኹ። ኣብ መገዲ ክሕልወካ፣ ናብቲ ዘዳለኽዎ ቦታ ድማ ከእትወካ፣ እንሆ ኣነ መልኣኸይ ቀቅድሜኻ እልእኽ ኣለኹ። ኣብቲ እዋን እቲ ንእስራኤላውያን ናብታ ምድሪ ተስፋ እዩ ነሩ። እዚ ቃል እዚ ሎሚ ንዓና ግና ናብ መን፣ ናበይ ክንኣቱ፣ ናበይ ክንሰግር፣ ወይ ድማ ናበይ ክመርሓና እዩ መልኣኽ ዝልእኸልና እንተ ደኣ ኢልና፣ እቲ ንሕና ተዳልዩልና ዘሎ፣ እቲ ንሕና ዝጽበየና ዘሎ መንግስቲ ኣምላኽ እዩ። ናብኡ ድማ ምስዚ ዘንበብናዮ ናብኡ ክንኣቱ፣ መልኣኹ ልኢኹ ክመርሓና እግዚኣብሔር ኣምላኽና እንተ ደኣ ኮይኑ፣ ካባና ሎሚ እንታይ እዩ ዝድለ ዘሎ እንተ ደኣ ኢልና፣ ምምላስ ይድለ ኣሎ፣ ምንሳሕ ይድለ ኣሎ። ብሓጢኣትካ ተኣሚንካ ድማ ካብ ኣምላኽ ይቕረታ ምሕታት ይድለ ኣሎ። እታ ቁጽሪ 1 እንተ ደኣ ርኢናያሲ፣ ኩሎም ተገውትን ሓጥኣንን ክሰምዕዎ ናብኡ ቀረቡ። ናብ መን? ናብቲ ፈውሲ፣ ናብቲ መድሓኒት፣ ናብቲ ህይወት ዝኾነ ክርስቶስ። እቶም ሓጥኣንን እቶም ተገውትን ዝበሃሉ ክሰምዕዎ ናብኡ ቀረቡ። እቶም ክሰምዕዎ ዝግብኦም፣ እቶም ክቐርብዎ ዝግብኦም ጸሓፍትን መምህራንን ፈሪሳውያንን ድማ፣ እዚሲ ንሓጥኣን ደኣ ይቕበል፣ ምሳታቶም እውን ይበልዕ ኢሎም ኣጉረምረሙ። ንሳቶም ነቲ ጎይታ ምሕረት ኣይተጠቕምሉን። ንሳቶም ነቲ ንህይወት ዝመጸ ኣይተቐበልዎን። እቶም ካልኦት ተገውትን ሓጥኣንን ክሰምዕዎ ናብኡ እንተቐረቡ ድማ፣ ስለምንታይ እዩ ንሓጥኣን ዝቕበል፣ ምሳታቶም ድማ ይበልዕ ኢሎም ኣጉረምረሙ። ጎይታ ግን ደሓር እንታይ ኢልዎም? ብምስላ እዩ ተዛሪብዎም። ካባኻትኩም ከ? ምኽንያቱ በቲ ናይ ስግኦም፣ በቲ ዘሕሞም፣ በቲ ዝስምዖም፣ ሓንቲ በጊዕ 100 ኣባጊዕ ዘለውኦ ሓንቲ ተጠፍኣቶ ኸ ነተን 99 ገዲፉ ንዓኣ ክደሊ ነታ ዝጠፍአት ናብ በረኻ ዘይኸይድ እንታዋይ ሰብኣይ እዩ? ምስ ረኸባ ድማ እናተሓጎሰ ኣብ መንከቡ ይሕንግራ። ናብ ቤቱ ምስ ተመልሰ ድማ ንዕሩኹን ንጎረባብቱን ጸዊዑ፣ ነታ ዝጠፍኣትኒ በጊዐይ ረኺበያ እሞ ምሳይ ተሓጎሱ ይብሎም። ከምኡ ኸኣ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንስሕ ሓጥእ ኣብ ሰማይ ሓጎስ ይኸውን እብለኩም ኣለኹ። ኣብ ሰማይ ሓጎስ፣ ኣብ ቅድሚ ኣምላኽ ሓጎስ፣ ኣብ ቅድሚ ኣምላኽ ደስታ ዝኸውን ብዝወደቐ እንተ ተንሲኡ፣ እቲ ዝጠፍአ እንተ ደኣ ተመሊሱ፣ እቲ ዝረሓቐ ድማ እንተ ደኣ ቀሪቡ፣ ኣብ ቅድሚ ኣምላኽ እንታይ ይኸውን? ሓጎስ ኣብ ሰማይ ይኸውን። ምኽንያቱ ኣምላኽና ኣብቲ ወንጌል ማቴዎስ ምዕራፍ 9፣ ኣነ ሓጥኣን እምበር ጻድቃን ክጽውዕ ኣይመጻእኹን። ክብሪ ንኣምላኽ ይኹን። ኣነ ሓጥኣን እምበር ጻድቃን ክጽውዕ ኣይመጻእኹን። ደጊሙ ድማ እንታይ ኢልዎም? ወይስ ብምስላ ኣየነይቲ ሰበይቲ እያ 10 ድሪም ዘለዋ፣ ሓንቲ ድሪም እንተ ጠፍኣታ መብራህታ ዘይተብርህ፣ ቤታ እውን ዘይትኹስትር፣ ክሳዕ እትረኽባ ኸኣ ኣጸቢቓ ዘይትደሊ፣ ምስ ረኸበታ ድማ እታ ዝጠፍኣትኒ ድሪመይ ረኺበያ እየ እሞ ምሳይ ተሓጎሳ ኢላ ነዳኖታታን ንጎረባብታን ትጽውዐን። ደሓን እቲ ትሽዓተ ይኣኽለኒ ኢላ ነቲ ሓንቲ ዝጠፍአት ሸለል ኣይትብላን እያ። ደሓን እተን 99 ኣለዋኒ ኢሉ ነቲ ሓንቲ ዝጠፍአት እውን ሸለል ኣይብላን እዩ፣ ኣይትብላን ድማ እያ። እቶም ንብረቶም ዝጠፍአ ንብረቶም ምስ ረኸቡ፣ ነቶም ንብረትና ጠፊእና ኢሎም ነዕሩኾም፣ ንመሓዙቶም፣ ንጎረባብቶም ነጊሮሞም ዝነበሩ፣ ምስኣቶም ድማ ንብረት ብምጥፋእ ጉህዮም ዝነበሩ፣ ንብረት ብምጥፋእ ድማ ክሕጎሱ፣ ዝጠፍኣና ረኺብናዮ ኢሎም ንጎረባብቶም ዘይጽውዑ፣ ምስኣቶም ክሕጎሱ ድማ ዘይነግሩ መን እዮም? እሞ ከምኡ ድማ ብሓደ ዝንስሕ ሓጥእ ኣብ ቅድሚ መላእኽቲ ኣምላኽ ሓጎስ ይኸውን እብለኩም ኣለኹ። ክብሪ ንኣምላኽ ይኹን። ኣምላኽና ብሓጢኣት ምስ ጠፋእና፣ ብሓጢኣት ምስ ጨቀና፣ ብሓጢኣት ምስ ረሓቕና፣ ብንስሓ ናብኡ ክንምለስ ከሎና፣ ምስ መላእኽቱ ኣብ ሰማይ ሓጎስ ይኸውን። ምኽንያቱ እንታይ ስለ ዝኾነ? ጥሪቱ ስለ ዝኾንና፣ ናቱ ስለ ዝኾንና፣ ውሉዱ ስለ ዝኾንና። ብምጥፋእና ይጉሂ፣ ብምርሓቕና ይጉሂ፣ ብምቕራብና፣ ብምምላስና፣ ብምንሳሕና ድማ ምስ መላእኽቱ ኮይኑ ድማ ይሕጎስ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣምላኽና ካብዚ ቃል እዚ እንታይ ኢና ንርኢ ዘሎና? ብሓጢኣቶም ተወቒሶም ድዮም? እቶም ተገውትን እቶም ሓጥኣንን ክሰምዕዎ ናብኡ ምስ ቀረቡ፣ "ኪዱ፣ ቃለይ ንዓኻትኩም ኣይኮነን፣ ኪዱ ካባይ ርሓቑ" ዶ ኢልዎም እዩ? ኣይበሎምን። እሞ ንዓና ድማ ምስ ሓጢኣትና፣ ምስ ክፍኣትና፣ ምስ ኣበሳና ናብ ኣምላኽና እንተ ደኣ ተመሊስናዮ፣ ኣምላኽና ኣበይ ነርኩም ዝብል ኣይኮነን። ዝያዳ ክንምለሶ ከለና፣ ዝያዳ ክንቀርቦ ከለና፣ ሓይሊ ዝኾኑና ድማኒ ኣብ መገዲ ዝመርሑና መላእኽቲ የዳልወልና። ኣብ መዝሙር 34 ቁጽሪ 7፣ "ይትአየን መልአከ እግዚአብሔር ዐውዶሙ ለእለ ይፈርህዎ ወያድኅኖሙ።" መልአክ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርህዎ ይሰፍር፣ የናግፎም ከኣ። ስለ ቃሉ ኣምላኽና ምስጋና ይብጽሓዮ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣብ ሓጢኣት ነርና፣ ኣብ ኣበሳ ነርና፣ ወዲቕና ነርና፣ ምስ ኣምላኽና ተባኢስና ነርና። ናብ እግዚኣብሔር ኣምላኽና ብፍርሓት እንተ ደኣ ተመሊስና፣ ኣምላኽና ድማ ኣብ ዙርያና ከይንጉዳእ እንታይ የስፍረልና? መላእኽቱ፣ መላእኽቲ ምሕረት የስፍረልና። ካብ ዝጎድኡ የናግፈና፣ ካብ ሕማቕ ነገር ድማ ይሕልወና። እሞ ካባና ዝድለ ዘሎ እንታይ እዩ እንተ ደኣ ኢልና፣ ኣምላኽና ክንምለሶ ይደልየና፣ ክንንሳሕ ድማ ይደልየና። ሓደ ስድራ ወይ ሓደ ሰብ እንተ ደኣ ቅዱስ ቁርባን ቀሪቡ ኣብዚ ብመዝሙር ንኣምላኽና "እግዚኣብሔር ዓቢ ግብሪ ገበረልና" ኢልና ንሕጎስ ስለምንታይ ኢና? ምኽንያቱ ሓንቲ ነፍሲ ናብ ኣምላኻ፣ ሓንቲ ነፍሲ ድማ ናብ ፈጣሪኣ ክትቀርብ ከላ፣ ኣብዚ ሓጎስ፣ ኣብ ሰማይ ድማ ኣምላኽና ምስ መላእኽቱ ከም ዝሕጎስ እዩ ዝነግረና። ኣምላኽና በቶም ኣብ ኢዱ ዘለዉ ኣይኮነን ዝሓስብ ዘሎ፣ እንታይ ደኣ በቶም ዝጠፋእና፣ በቶም ኣብ ሓጢኣት ዝወደቕና፣ በቶም ዝረሓቕና። "እዞም ደቀይ መዓስ እዮም ዝምለሱኒ? እዞም ደቀይ መዓስ እዮም ግዜ ንዓይ ዝደልዩኒ?" ኢሉ ኣምላኽና ሕጂ እውን ንዓና እዩ፣ ናባና እዩ ዝጥምት ዘሎ። እሞ ከምቲ ንደቂ እስራኤል ሃለዋቶም ፈሊጡ ሙሴ ንኽመርሖም፣ ቅዱስ ሚካኤል ድማ ንኽራድኦም ዝለኣኸሎም፣ ኣምላኽና ንዓና ድማ ሎሚ ሃለዋትና ይፍለጥ። ከም ሙሴ ብቕንዕና፣ ብንጽህና፣ በጃ ዘሕልፉ ዘይኮነስ በጃ ዝሓልፉ መራሕቲ ብኹሉ ክህበና እግዚኣብሔር ሰናይ ፍቓዱ ይኹነልና። ምኽንያቱ ንሙሴ "ነዚ ህዝቢ እዚ ከጥፍኦ እየ" ምስ በሎ፣ ሙሴ እንታይ ኢልዎ? "ምጥፋእ እዚ ህዝቢ እዚ ተርእየኒ። ቅድሚ ነዚ ህዝቢ እዚ ምጥፋእኻ እንታይ ግበር? ንዓይ ካብ መጽሓፍካ ሕኸኸኒ" ኢልዎ። በጃ ህዝቡ እዩ ሓሊፉ። ሎሚ ግን በጃ ዘሕልፉ ኢና ኣብ ዓለምና እንርኢ ዘለና። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ በጃ ዝሓልፉ፣ ዝድንግጹ፣ ብቕንዕና ዝመርሑ መራሕቲ ክህበና ንሕና ድማ እንታይ ክንገብር ግባኣና? ክንጽሊ ግባኣና። ካብ ሓጢኣትና ድማ ክንንሳሕ ክንምለስ ድማ ይግባኣና። ኣብ ትንቢት ሕዝቅኤል ምዕራፍ 33 ቁጽሪ 11፣ "ኣነ ህያው እየ" ይብል እግዚኣብሔር ኣምላኽ፣ "ረሲእ ካብ መገዱ ክምለስ እሞ ብህይወት ክነብር እምበር ብሞት ረሲእ ባህ ኣይብለንን እዩ። ኣቱም ቤት እስራኤል ስለምንታይ ከትመቱ? ካብቲ እኩይ መገድኹም ተመለሱ፣ ተመለሱ በሎም" ኢሉ። ሎሚ ኣቱም ቤት እስራኤል ዘይኮነስ ኣቱም ህዝቢ ኤርትራ እዩ። ኣነ ህያው ኣምላኽ እየ። ረሲእ እንታይ ይግበር? ካብ መገዱ ክምለስ እሞ ብህይወት ክነብር እምበር ሞት ሓደ ረሲእ እኳ ባህ ኣይብለንን እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ካብ ረሲእነትና፣ ካብ መገዲ ሓጢኣትና ክንምለስ እሞ ብህይወት ክንነብር፣ ሞት ሓደ ረሲእ፣ ምጥፋእ ሓደ ሰብ ባህ ኣይብለንን እዩ። እሞ ብሓጢኣትኩም ስለምንታይ ትሞቱ? ካብቲ እኩይ መገድኹም ተመለሱ፣ ተመለሱ እዩ ዝብል ዘሎ። እዚ ቃል እዚ ሎሚ ንመን እዩ? ንዓይ፣ ንዓኻትኩም እዩ። ኣቦታት፣ ኣዴታት፣ ኣሕዋት፣ ኣሓት እንምለሰሉ፣ ገጽ ኣምላኽና እንደልየሉ፣ ካብ ረሲእነት መገድና እንወጸሉ፣ ካብቲ እኩይ መገድና እንወጸሉ፣ ናብ ኣምላኽና እንቐርበሉ፣ ብንስሓ ንኣምላኽና ይቕረታ እንሓተሉ ግዜ እዩ። እዚ እንተ ደኣ ገርና፣ ኣብ ቅድሚ መላእኽቲ ኣምላኽ ኣብ ሰማይ ድማ ሓጎስ ይኸውን። እዚ ግን መዓስ ኢና ክንገብሮ ዘለና? ሕጂ። ጽባሕ ኣይናትናን እያ። ንሕና ናይ ሕጂ ኢና። ከምቲ ሃዋርያ ጳውሎስ ኣብ ካልኣይ ቆሮንጦስ ምዕራፍ 7 ቁጽሪ 10 እንታይ እዩ ዝብለና? ማለት ጓሂ ከም ፍቓድ ኣምላኽሲ ንምድሓን ዝኸውን ዘይትጠዓሰሉ ንስሓ የምጽእ እዩ። ጓሂ ዓለም ግና ሞት እዩ ዘምጽእ። ሎሚ ጓሂና ኩሉ ምንታይ እዩ? ጓሂ ዓለም ጥራይ እዩ። ጓሂ ዓለም ድማ እንታይ እዩ? ሞት እዩ ዘምጽእ። ኣምላኽና ሎሚ ክንጉሂ፣ ክንሓዝን፣ ክንትክዝ፣ ከነስቆርቁር ዝደልየና ዘሎ ከም ፍቓዱ ክንሓዝን፣ ከም ፍቓዱ ክንጉሂ፣ ከም ፍቓዱ ድማ ከነስቆርቁር እሞ ንምድሓን ነብስና ዝኸውን ንንስሓ ዘምጽእ ወይ ድማ ንዓና ናብ ንስሓ ዘቕርብ ምእንቲ ክኾነልና፣ ሎሚ ጓሂና ጓሂ ዓለም ከም ፍቓድ ዓለም ዘይኮነሲ ከም ፍቓድ ኣምላኽ ክኸውን እግዚኣብሔር ይደልየና ኣሎ። ምኽንያቱ ንደቂ እስራኤል በዚ ዕለት እዚ ኣምላኽና ቆላሕ ዝበሎም፣ እህህትኦም፣ ጓሂኦም፣ ኣውያቶም፣ ጸሎቶም ከም ፍቓድ ኣምላኽ ገይሮም ንኣምላኽ ስለ ዝለመኑ፣ ኣምላኽ ድማ ሃለዋቶም ፈለጠ። ሎሚ ከም ህዝቢ፣ ሎሚ ከም ውልቅና፣ ሎሚ ከም ሃገር፣ ሎሚ ከም ቤተ ክርስቲያን እግዚኣብሔር ሃለዋትና ክፈልጥ ንደሊ ኣሎና። ክንደሊ ግብኣና። እግዚኣብሔር ሃለዋቶም ፈለጠ። ምስ ኣብርሃምን ይስሐቅን ያዕቆብን ምስ ኣቦታቶም ኪዳን ዝኣተዎ ዘከረ እሞ፣ እግዚኣብሔር ድማ ሃለዋቶም ፈለጠ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ ንእግዚኣብሔር ሃለዋትና ፍለጥ ክንብሎ ግባኣና። ሎሚ ንእግዚኣብሔር ኣምላኽና ኣመትና ግበር ክንብሎ ግባኣና። ክንምለሶ ይግባኣና። እንተ ደኣ ተነሲሕኩም፣ እንተ ደኣ ተመሊስኩም ብህይወት ክትነብሩ ኢኹም። ኣነ ሞት ሓደ ረሲእ እኳ ባህ ኣይብለንን እሞ ካብ እኩይ መገድኹም እንታይ ግበሩ? ተመለሱ፣ ተመለሱ እዩ ዝብል ዘሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ናብ ኣምላክ ክንምለስ ከለና ድማ ሒዝናዮ ንመጽእ ነገር ዋላ ሓደ የለን። እግዚኣብሔር ካባና ዝደልዮ ገጸ በረኸት የለን። ሓጢኣትና ሒዝና ብሓጢኣትና ተኣሚንና ክንምለሶ ጥራሕ እዩ እግዚኣብሔር ኣምላኽና ዝደልየና ዘሎ። እቲ ንሕና ንድሕኖ ኣምላኽ ድማ ምስ መላእኽቱ የሐጉሶ። ምኽንያቱ እዚ ናብ ምድሪ ዝወረደ፣ እዚ ምስ ሓጥኣንን ተገውትን እበልዕ እሰቲ ኢሎም ዝወቐስዎ፣ ዘጉረምረምሉ፣ ስለ መን ድዩ መጺኡ? ስለይ ስሌኹም እዩ። ሰማይ ገዲፉ ናብ ምድሪ መጺኡ። ብተፈጥሮኡ ሰብ እንተ ደኣ ርኢናዮ ንታሕቲ ዝርኢ የለን፣ ንላዕሊ ልዕሊ እዩ ዘሎ እዩ ዝርኢ። ኣምላክ ግና ንታሕቲ እዩ ጠሚቱ፣ ንታሕቲ እዩ ወሪዱ። ኣብቲ ዘለናዮ መጺኡ ረኺብና፣ ኣብቲ ዘለናዮ መጺኡ ተበጂና። እሞ ንሕና ድማ ክንሓስብ ግብኣና። ኣብዚ ቃል እዚ ብምጥፋእና ዲና ንውቀስ ዘለና? ሓጢኣት ብምግባርና ዲና ንውቀስ ዘለና? ኣይኮናን። ዝውቀሱ ተድኾኑ ነቶም ተገውትን ሓጥኣንን ኪዱ፣ ንስኻትኩም ሰምዕዎ ቃለይ ኣይኮነን፣ ኣብ ከባቢየይ እውን ክትቅመጡ ኣይግባኣኩምን ምበሎም ነይሩ። እሞ ንሕና ድማ ነዚ ቃል እዚ መሰረት ጌርና ንግዜና ንጠቐመሉ፣ ንነስሓሉ። ኣብ ሰማይ ኣብቲ ናይ ሓጎስ ቤት፣ ኣብ ሰማይ ኣብቲ ናይ ደስታ ቤት፣ ኣብ ሰማይ ድማ ኣብቲ ናይ ዕረፍቲ ቤት ክፍሊ ምእንቲ ክህልወና፣ ሕጂ ንሕና እንታይ ክንገብር ግብኣና? ክንጠዓስ ግብኣና። ጓሂና ከም ፍቓድ ኣምላክ ክኸውን ይግብኦ። ናብ ንስሓ ዘቕርብ ክኸውን ይግብኦ። እግዚኣብሔር ሃለዋትና ከም ዝፈልጥ ጌርና ንእግዚኣብሔር ክንጽውዖ ግብኣና። እግዚኣብሔር ልብና ክንከፍተሉ ግብኣና። እህታ ድሰምዕ፣ ኩሉ ነገር ዝርኢ ዝፈልጥ ኣምላኽ እዩ። እሞ ከምቲ ንሱ ዝፈልጠናን ከምቲ ንሱ ዝርእየናን ጌርና ናብ ኣምላኽ ክንምለስ ግብኣና። እግዚኣብሔር መላእኽቱ ክልእኽ፣ መላእኽቲ ኣበይዎን፣ መላእኽቲ ደኸሙን፣ ንሱ እውን ኣየጽቀጠን። እንታይ ደኣ ንሕና ኣቢና። እሞ ሕጂ እውን እግዚኣብሔር ዝደልየና ዘሎ ክንምለሶ እዩ። ተተመሊስና ድማ ብሓደ ዝንስሕ ሓጥእሲ ኣብ ቅድሚ መላእኽቲ ኣምላኽ ሓጎስ ይኸውን እብለኩም ኣለኹ። እሞ ናብ እግዚኣብሔር ኣምላኽ ክንምለስ፣ ገጽ እግዚኣብሔር ኣምላኽ ክንደሊ እግዚኣብሔር ሓይሊ ይሃበና። ኣብቲ ንደኽሞ መላእኽቱ ልኢኹ ኣምላኽና የሰጋግረና። ከምቲ ንእስራኤላውያን ቀትሪ ጸሓይ ከይኮኖም፣ ሙቐት ከይኮኖም፣ ደመና፣ ለይቲ ከይጽልምቶም ድማ ቀቅድሚኦም ዝመርሕ ብርሃን መልኣኽ ዝለኣኸሎም፣ ንዓና ድማ ኣምላኽና ካብ ሓጢኣትና ኣተንሲኡ ዝመርሓና መልኣኹ ቅዱስ። ቅዱስ ሚካኤል ይልኣኸልና። ዝተዳለወ ቦታ ኣለና። ናብኡ ክንኣቱ ክሕልወና፣ ከይንደክም ሓይሊ ክኾነና፣ ከይንወድቕ ምርኩስ ክኾነና፣ ንድሕሪት ከይንምለስ ድማ ክረድኣና ኣምላኽና መልኣኹ ይልኣኸልና። መወዳእታ ኩልና ድማ የጸብቐልና። እታ መበገሲት ቃልና እንታይ እያ ነይራ? ከምኡ ድማ ብሓደ ዝንስሕ ሓጥእ ኣብ ቅድሚ መላእኽቲ ኣምላኽ ሓጎስ ይኸውን። ብሓደ ጻድቕ ኣይኮነን ዝብል ዘሎ። ብሓደ ዝንሳሕ ሓጥእ። እሞ ብሓጢኣት ሓሚምና ከም ዘለና፣ ፈውሲ ከም ዘድልየና ንፍለጥ። ብሓጢኣት ወዲቕና ከም ዘለና ፈሊጥና፣ ምትንሳእ ከም ዘድልየና ድማ ክንፈልጥ ይግብኣና። እዚ ተገርና፣ ኣምላኽና ምስ መላእኽቱ ሕጎስ፣ ንሕና ድማ መወዳእታና ኣበይ ይኸውን? ኣብቲ ኣምላኽና ምስ መላእኽቱ ዝሕጎሰሉ ዘሎ ሰማያዊ ቤት፣ ኣብኡ ድማ ንሕና እንታይ ይህልወና? ክፍሊ ይህልወና። ንሕና እኮ ደቂ እዛ ክራይ ዓለም እዚኣ ኣይኮናን። ንሕና ደቂ እታ ዘለዓለማዊት ኢና። እዚኣ መሕለፊትና እያ፣ መንበሪትና ኣይኮነትን። ክንሓልፍ እምበር ክንነብር ኣይመጻናን። ቤት ሓጎስ፣ ገዛ ሓጎስ ዘዳለወልና ዘለዓለማዊ ኣምላኽና ኣሎና እሞ፣ ሎሚ ካብ ሓጢኣትና ክንንሳሕ፣ ሎሚ ካብ ኣበሳና ክንምለስ፣ ሎሚ ኣምላኽና ዝብለና ክንሰምዕ፣ ሰሚዕና ድማ ናብኡ ክንቀርብ ኣምላኽና ንኹልና ባዕሉ ይርድኣና። መልኣኹ ቅዱስ ሚካኤል ልኢኹ ድማ ይራድኣና። ሃለዋት እስራኤላውያን ከም ዝፈለጠ ኣምላኽና ንዓና ድማ ሃለዋትና ይፍለጥ። ከም ሙሴ ብቕንዕና ዝመርሑ ኣቦታት ድማ ኣምላኽና ንኹልና ይሃበና። ንዓና ድማ ተመራሕቲ ግበረና። ተመሪሖም ከይዶም እስራኤላውያን ኣብ በረኻ ግን ንሙሴ እንታይ እዮም ገረሞ? ላሕዮም ኣቢሎሞ። ብደይ ቆልዓ ሰበይቲ 630,000 ካብ ባርነት ግብፂ ወፂኦም ባሕሪ ኤርትራ ሰጊሮም ከይዶም ኣብታ ምድሪ ተስፋ ግና ክልተ እዮም ኣትዮም። እያሱን ካሌብን ጥራሕ እዮም ኣትዮም። እቶም ካልኦት ዝኣተዉ መን እዮም? ኣብቲ ውሽጢ 40 መዓልቲ፣ 40 ዓመት ይቕረታ፣ ኣብቲ በረኻ ዝተወልዱ እዮም። እሞ ሎሚ ንሕና ድማ ከም እያሱን ከም ካሌብን ክሳዕ መወዳእታ እንታይ ክንከውን? ኣብዛ ነተን ተዋህባና ዕድመ ብንስሓ ከምቲ እግዚኣብሔር ዝደልየና ኮይንና ክንመላለስ እሞ ናብታ ሰማያዊት፣ ናብታ ናይ ተስፋ ተዳልያልና ዘላ ተኻፈልቲ ምስ ቅዱሳን ኣብኡ ድማ ተጸንበርቲ ክንከውን እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ጽን ኢሉ ይስማዕኹም። ብሩኽ ምሸት ይግበረልና። ኣውደ ዓመትና ይባርኸልና፣ ይቐድሰልና። በረኸት ቅዱስ ሚካኤል ሊቀ መላእኽቲ ድማ ንኹልና የካፍለና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም መስዋዕቲ ድሕነትና፣ መስዋዕቲ ድሕነትና ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርዳና፣ ባዕልኻ ርዳና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ወኦሜጋ፣ ኣልፋ ወኦሜጋ። ሰማያት ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ አሜን። ሃሌሉያ፣ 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 አሜን፣ ሃሌሉያ። ወሰላም በምድር ስምረቱ ለሰብእ አሜን። ሃሌሉያ፣ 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 አሜን፣ ሃሌሉያ። ስብሐት ለእግዚአብሔር በሰማያት፣ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ፣ ወሰላም በምድር ስምረቱ፣ ወሰላም በምድር ስምረቱ ለሰብእ፣ ወሰላም በምድር ስምረቱ ለሰብእ። ስብሐት ለእግዚአብሔር በሰማያት፣ ስብሐት ለእግዚአብሔር በሰማያት ወሰላም በምድር ስምረቱ ለሰብእ፣ ወሰላም በምድር ስምረቱ ለሰብእ፣ ወሰላም በምድር ስምረቱ ለሰብእ፣ ወሰላም በምድር ስምረቱ ለሰብእ። ተወከፍ ጸሎተነ፣ ተወከፍ ጸሎተነ ውስተ ኖኃ ሰማይ፣ ተወከፍ ጸሎተነ ውስተ ኖኃ ሰማይ፣ ውስተ ኖኃ ሰማይ፣ ውስተ ኖኃ ሰማይ እግዚአብሔር፣ ውስተ ኖኃ ሰማይ፣ ውስተ ኖኃ ሰማይ መድኃኒት። ውስተ ኖኃ ሰማይ፣ ውስተ ኖኃ ሰማይ መላእክት፣ ውስተ ኖኃ ሰማይ፣ ውስተ ኖኃ ሰማይ። ተወከፍ ጸሎተነ ውስተ ኖኃ ሰማይ፣ ተወከፍ ጸሎተነ ውስተ ኖኃ ሰማይ፣ ውስተ ኖኃ ሰማይ፣ ውስተ ኖኃ ሰማይ ሊቀ መላእክት፣ ውስተ ኖኃ ሰማይ፣ ውስተ ኖኃ ሰማይ ሊቀ መላእክት፣ ውስተ ኖኃ ሰማይ። ኖሃ፣ ሰማየ ውስተ ኖሃ፣ ሰማየ ሊቀ መላእክት ውስተ ኖሃ፣ ሰማየ ውስተ ኖሃ፣ ሰማየ ሊቀ መላእክት። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና፣ ዝማሬ መላእኽቲ እተቐበልካ ተቐበለልና። ብዝማሬ መላእኽቲ እተሓጐስካ እግዚኣብሔር ኣምላኽና ብዝማሬና ድማ ተሓጐሰልና። ዝጸለናዮ ጸሎት፣ ተማህለልናዮ ምህለላ ድማ ንስኻ እትሪኦ፣ ንስኻ እትቕበሎ፣ ሃለዋትና ዘፍልጥ፣ መዓት ዘቑርር፣ ምሕረት ዘውርድ ግበረልና። ቅዱስ እግዚኣብሔር ኣምላኽና፣ ንዓለም ኩላ ድማ ንጉስ ሰላም ንስኻ ኢኻ እሞ ሰላምካ ኣውርደላ። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ኣጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ድማ ኣክበልና። መልኣካ ቅዱስ ሚካኤል ልኢካ ድማ ተራድኣና። ከምዚ በዚ ዕለት እዚ ንደቂ እስራኤል ተራዳእካዮም፣ ንዓና ድማ ተራድኣና። ባሕሪ ሓጢኣት ቆሪጹ ከሳግረና፣ ናብታ ምድሪ ተስፋ እንኣትወላ መገዲ ንድሕሪት ከይንምለስ መልኣካ ልኢካ ሓይሊ ሃበና። ቅዱስ እግዚኣብሔር ኣምላኽና፣ ዝዓረፉ ባሮትካ ናትናኤል ገነት ምስ በዓል ኣቦና ኣብርሃም፣ ኣቦና ይስሐቅ፣ ኣቦና ያዕቆብ ኣቐምጠልና። ኣብ ሓዘን ዘለዉ ድማ ኣጸናንዓልና። ምሳና ዝወዓልካ ነመስግነካ፣ ምሳና ክትሓድር ድማ ንምዕቆበካ። ንደቅና ድማ ኣወዳቶም ኣዋልዶም ባርኸልና፣ ንዓኻ ዝኾኑ ግበረልና። ካብዚ ንሪኦ ንሰምዖ ዘለና ሕማቕን ዘይጽቡቕን ድማ እግዚኣብሔር ኣምላኽና ሓልወልና። ናይ ኩሎም ደቅና ጸጽቡቑ ርእየና፣ ጠጥዑሙ ድማ ኣስምዓና። ንስኻ ጓስየልና ኣምላኽና። ንስኻ ትጓስያ ነብሲ ወዲቓ ኣይትወድቕን እያ፣ ጠፊኣ ኣይትጠፍእን እያ እሞ ኣምላኽና፣ ነብስናን ነብሲ ደቅናን ህይወትናን ህይወት ደቅናን ናባኻ ንምዕቆብ ኣለና እሞ ንስኻ ጓስየና። ምፋርና፣ ምእታውና፣ ምውዓልና፣ ምሕዳርና ኩሉ እግዚኣብሔር ኣምላኽና ጽላልካ ኣይሕደገና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን አዕሩግ ወሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማያት። እግዚኦ መሐረነ ክርስቶስ መልዐ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ኣሜን። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን።